ኦኬ፣ መዓስ ደኣ መጺኻ ካናዳ? ኣልሞስት ሕጂ ደኣ ክልተ ሰሙን ገለ ገይረ ኣለኹ። ዋ፣ ሕጂ መጺኻ ኣብ ክልተ ሰሙን ካስ ክንድዚ ለውጢ? እንታይ ደኣ፣ ምስ ግዜ ምጉያይ እዩ። ሓቂ በል። ሓቂ። ያ፣ ጽቡቕ እምበር። ባይ ዘ ወይ፣ ክገድፈኪ። ዋ፣ ናበይ ደኣ? ናብ መኪናይ። ዋ፣ ሕጂ መጺኻሲ ድሮ ማኪና ሒዝካ ከመይ ከመይ ኢላ ኣላ ደኣ እዛ ጉዳይ? ደሓን ደውለይ እሞ ዘድሊ ኣድራሻ ክህበኪ። እምበኣር ተቐማጦ ካናዳ፣ እስኹም ከምዚ ከማይ መኪና ክትገዝኡ እንድሕር ደሊኹም፣ ሚኪ ጂ ኣውቶ ሰርቪስ ኢኹም ምርጫኹም። ሚኪ ጂ ኣውቶ ሰርቪስ ኣብ ካናዳ ኮይኑ፣ ሎኬሽንና መኻይን ካብ 2007 ክሳብ 2025 ሞዴል መኻይን ኣለዋና። ኣከፋፍላ ዝምልከት ከላይ ተደሊኹም ብካሽ ከምኡ እውን ብፋይናል ክትከፍሉ ትኽእሉ ኢኹም። ከም ተወሳኺ ኣብ ኢድኩም ዘለዋ መኪና ካብ 2007 ሞዴል መኪና ክሳብ 2025 ስለ ዘለና፣ ምስ ዘለኹም ዓይነት መኪና ክንቅይረኩም ንኽእል ኢና። ጸገም ዝበሃል ነገር የብሉን። መኻይንኩም ክትዕርዩ እንድሕር ደሊኹም ኣብ ሚኪ ጂ ሙሉእ ሰርቪስ ኣለና። ከምኡ እውን ተወሳኺ ሙሉእ ሴፍቲ ስለ ዘለና፣ ንዝያዳ ሓበሬታ በዚ ብታሕቲ ንገብረልኩም ኣድራሻ ደዊልኩም ተወከሱና። ሚኪ ጂ ኣውቶ ሰርቪስ ይኹን ምርጫኹም።